በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ቅዱስ ቅዱስን ለዋህን ፈቃርን ሓላይን መሃርን መሓርን ዝኾንካ እግዚአብሔር ኣምላኽ ኣቦና ንመስግነካን ንኽብረካን ልዕል ነብለካን ኣለና። ኣምላኽና እግዚአብሔር ንስኻ ስለ ዝፈቐድካ ብሰዓት እዚ ኣቦታትናን ኣዴታትናን ኣሕዋትናን ንሓትናን እግዚአብሔር ኣምላኽ ኣቦየ ኣብ ድቃሶም ነቒሖም ዘመናኦም ጸሎቶም ኣለላኦም ናባኻ ክዕርቡ ፊዶም ኣለዎ ሞ እግዚኣብሔር ኣምላኽ ኣቦየ ነጸሎት ዝተቐቢልካ ምላሽ ክትበና ንልምነካ ኣለና። ወለዋን ፈቃሪ ዝኾንካ እግዚኣብሔር ኣምላኽ ኣቦ ኣቦና ቆሞስ ኣርኣያውን እግዚኣብሔር ኣምላኽ ኣቦየ ንስኻ ፍቓድካ ኮይኑ ናባኻ ኣርኒብካዮም ኣለኻ እሞ ኣምላኽና እግዚኣብሔር ኣብ የማንካ ክትቅበሎም ንልምነካ ኣለና። ወለዋን ፈቃድ ዝኾንካ እግዚኣብሔር ኣምላኽ ኣቦ ንበዓልቲ ቤቶምን ቤተሰቦም ኩሎምን ነቶም ብምፍላይ ናቶም ሓዘን ዝተሰምዖም ድማ ናይ ምፅንናዕ መንፈስካ ክትልእኽ ንልምነካ ኣለና። ኣምላኽና እግዚኣብሔር ኩላትና ከከማማፃእና ኣባኻ ምእርናብ ናይ ተርፈናን እዩ እሞ ወለዋህን ፈቃድ ዝኾንካ እግዚኣብሔር ኣምላኽ ኣቦ ኣብ ቅድሚ ገጽካ ቀሪብና ዘይናሓፍረሉ ህይወት ክህልወና ንኩላህና እውን በዚ ሰዓት እዚ ንልብና ክትንክፍ ድልዋት ክንከውን ኣምላኽና እግዚኣብሔር መንፈስ ቅዱስካ ክድርኸናን ክትድግፈና ንልምነካ ኣለና። ወለዋህን ፈቃርን ዝኾንካ እግዚኣብሔር ኣምላኽ ኣቦየ እዚ ሕጂ እትበና ቃላት ድማ እግዚኣብሔር ኣምላኽ ኣቦየ ንኩላህና ንንሰምዕ እዝነ ልቦናና ከፊትና ክንሰምዖ ኣብ ልብና ክንዓቕሮን ኣብ ሂወትና ክንምራሐሉን ንስኻ ክትረዳእና ንልምነካ ኣለና። ኣምላኽና እግዚኣብሔር ኣብ እዋን ግርጭት ነተሓሳስባታትና ክንምርምር ነተሓሳስባትና ክንልውጥ ብቕኑዕ ነገር ክንርኢ ኢልካ ትምህረና ዘለካ ቓል እግዚኣብሔር ኣምላኽ ኣቦየ ካብዛ ሰዓት እዚኣ ጀሚርና መምርሒና ክንገብሮ ንኩላትና ንስኻ ክትድግፈና ንልምነካ ኣምላኽና እግዚኣብሔር 30፣60፣100 ክንፈርየሉ ርዳእና። ወለዋሕን ፈቃርን ዝኾንካ እግዚኣብሔር ኣምላኽ ኣቦየ ስለ ፓትርያሪክና ቅዱስ ኣቡነ እንጦንዮስ ንልምነካ ኣለና። ኣምላኽና እግዚኣብሔር ናብ መንበሮም መሊስካ ንቤተ ክርስትያንና ዕርቅን ፍቕርን ሰላምን ክትገብረላ ወለዋሕን ፈቃርን ዝኾንካ እግዚኣብሔር ኣምላኽ ኣቦየ ንኩሎም ስለ ቓላትካ ተኣሲሮም ዘለዉ መነኮሳት፣ ካህናት፣ ዲያቆናት፣ መዘምራን፣ ምእመናንን ምእመናትን፣ መምህራን ወንጌልን፣ ፓድረታትን ሰራታትን ካብቲ ተመቂሖሞ ዘለዉ ቦታ ወፂኦም ንክብርካ ክቆሙ ክትገብር ንልምነካ ኣለና። ኣምላኽና እግዚኣብሔር ንኩሎም ብዘይ ፍትሕ ተኣሲሮም ዘለዉ ንስኻ ፍትሕ ውፅእ ኣሎም። ንሕዙናትና ናይ ምፅንናዕ መንፈስ ላኣኽ ኣብ ናይ ስደት ናይ መከራ ቦታ ኮይኖም ከርተት ንዝብል ዘለዉ ድማ ረጊኦም ዝነብሩ ሃገር ንስኻ ሃቦም። ኣምላኽና እግዚኣብሔር ኣብ ሃገርናን ከባቢ ሃገርናን ዘሎ ኩነታት ሰላም ንስኻ ትፈልጥ ኢኻ ዝሓለፈ ምፍሳስ ደም ይኣክል ኢልካ ሃገርና ይኹን ከባቢ ሃገርና ንኩሎም ሰላም ክትቃልና ናትካ ሰላም ክትበና ብሰላም ክንነብር ክትረድአና ንልምነካ ኣለና። ዝኩሉ ከም ትገብር ከዓ ንኣምን ኢና እሞ ንመስግነካ ብስም ኣብን ወልድን ወመንፈስ ቅዱስን ሓደ ኣምላኽ ኣሜን። ራይ ስድራ ቤት መድሓኒ ኣለም ኣብ ዝሓለፈ እዋን ሒዝናየ ዘለና ኣርእስቲ እቲ ካልኣይ ክፋል ነቲ ጉንዲ ካብ ዓይንኻ ኣውፃ እዮ ዝብል ኣርእስቲ እቲ መሪሕ ጥቕሲ ጎይታና መድሓኒና ንየሱስ ክርስቶስ ዝበለና ብእኡ ተመሪሕና ኣብ እዋን ግርጭት ናይ ባዕላትና ተራ ክንፈልጥ ኣብ ዓይንና ዘሎ ጉንዲ ብምውፃእ ከዓ ኣብ ዓይኒ
ብፆትና ዘሎ በሰር ከነውፅእ ከምዘይ ንፅገም ክንርኢ ጀሚርና ኣለና። እቲ ምስኡት ተሓሒዝ ዘሎ ምዕራፍ ራብዓይ ምዕራፍ ጀሚርናዮ ዘለና ብሓቂ ኣብ ግርጭት ክትበፅሕ ይግባእ ድዩ ዝብል ኣርእስቲ ኢና ንርኢ ዘለና። ኣብዚ ኣብ ግርጭት እንተተበፂሑ እንታይ እቲ ክግበር ዘለዎ፣ እንታይ እቲ ክልወጥ ዘለዎ፣ ከመይ ኢና ክንከይድ ዘለና ዝብል ካብቲ ሃዋርያ ጳውሎስ ናብ ሰብ ፊልጲ ኣብ ዝለኣኾ መልእኽቲ ገለ ኣገደስቲ ነጥብታት ኢልና ክንርኢ ጀሚርና ነርና። ነቲ ንዕኡ ንሪኤሉ ዘለና ንኡስ ኣርእስቲ ከዓ ኣተሓሳስባኻ መርምር ለውጦ ከዓ ዝብል እዩ። ኣብ እዋን ግርጭት ኣተሓሳስባና ክንምርምር ይግባኣልና፣ ኣተሓሳስባና ከዓ ክንልውጥ ይግባኣልና። ምክንያቱ እቲ ነገራውን እቲ ባህርያውን ነገራት ናብ ግርጭት ከምፅና ከለዉ ነናይ ባዕሎም ኣፈታትሓ መንገዲ ኣለዎም። እቲ ነገራዊ ብድርድር ትሕቲልካ ብምስምማዕ ብፍቅሪ ተራዳዲእካ ተማቂልካ ነቲ ነገር ሰላም ከተዕርፎ ከኣሊ። ነቲ ባህርያዊ ግን ብዙሕ ካብ ባህሪና ክልወጥ ዘለዎ ነገራት እንዳዘርዘርና ንርኢ ኣለና። ሃዋርያ ጳውሎስ ንሰብ ፊልጲ ገለ መምርሒ ዝኾኑ መሰረታውያን ኣገደስቲ ነጥብታት ሂብዎም እዩ። ንሕና እውን ነዞም ኣገደስቲ መሰረታውያን መምርሒታት ኣብ ግርጭት እንተኣተና ክንጥቀመሎም ይግባአልና ኢልና ክንርኢ ጀሚርና ነርና። ኣብታ ራብዒይቲ ነጥቢ በፂሕና ኣለና። ኣቐዲምና ድረኣናየን ኩሉ ግዜ ብጎይታ ተሓጎሱ ዝብል ተቐዳማይ ዝረኣናየ ነጥቢ እዩ። እሱ ኩሉ ግዜ ክብለና ከሎ ነቲ እዋኑ እዩ ዝሕብር ዘሎ። ኣብቲ ኩሉ ዝብል ቃል ኣብ እዋን ፍቅርን ሰላምን ክንህሉ ከለና ኣብቲ ኩሉ ዝተጠቃለለ እዩ። ከምኡ እውን ኣብ ግርጭትን ባእስን ክንህሉ ከለና እውን ምስቲ ኩሉ ግዜ ኣብ ውሽጡ ዝተጠቃለለ እዩ። ስለዚ ኣብ ግርጭት ንሃሉ ኣይንሃሉ ብጎይታ ክንሕጎስ ይግባአልና። ነዛ ብጎይታ ተሓጎሱ ዝበላ መልእኽቲ ሸለል ኢልና ከይንሓልፋ እውን ኣፅኒዑ ደጊመ ተሓጎሱ ብለኩም ኣለኹ ኢልና እዩ። ስለዚ ኣብ ግዜ ፍቅርን ሰላምን ይኹን ኣብ ግዜ ግርጭት ብጎይታ ክንሕጎስ ይግባአልና እዩ። ካልኣይ ዝረኣናዮ ነጥቢ ከዓ ለውሃትኩም ኣብ ኩሉ ሰብ ይፈለጥ። እዚኣው እንታ ኩሉ ትብል ቃል መፂያ ኣላ። እታ ኩሉ ግን ሕጂ ምስ ግዜ ምስ እዋን ዘይኮነሲ ምስ ሰብ እያ ተጣሚራ ዘላ። ኣብ ኩሉ ሰብ ዝፍለጥ ለውሃት ክህልወና እንድሕር ኮይኑ ከዓ እቲ ኩሉ ነና እዩ ዘጠቃልል። ነቲ ብፍቅርን ብሰላምን ምሳና ዘሎ ነቲ ምሳና ተጋራጩ ዘሎ እዩ ዘጠቃልል። ስለዚ ኣብቶም ምሳና ብፍቅሪ ዘለዉ ይኹኑ ወላ ምስቶም መጋራጭውትና ለውሃትና ከነርኢ ይግባአና እዩ። ለውሃት ኮይና ክንሓልየሎም ይግባአና እዩ። ኣብ እዋን ግርጭት እንዳዓረገ እንድሕር ከይዱ ናብ ምንታይ ከም ዝበፅሕ ርኢናዮ ነርና። ብፅልኢ እንዳዓበየ ክኸይድ ይኽእል እዩ። ግን ከምቲ ኣብ መልእኽቲ ዮሃንስ ተፃሒፍልና ዘሎ እቲ ንሓዉ ዝፀልእ ንሱ ቀታሊ ነፍሲ እዩ ስለ ዝብለና ቀተልቲ ነፍሲ ኮይና ከይንርከብ ምእታን ለውሃት ርህሩሃት ኮይና ንገዛእ ርእስና ካብ ቦታ ቀተልቲ ነፍሲ ክንወፅእ ይግባአና። ምክንያቱ ምስ ኩሉ ሰብ ዝፍለጥ ወይ ኣብ ኩሉ ሰብ ዝፍለጥ ለውሃት ክህልወና እዩ ሃዋርያ ጳውሎስ መኺርና። እዚ ክንገብር እግዚኣብሄር መንፈስ ቅዱስ ይደግፈና። ሳልሳይ ዝረኣናዮ ነጥቢ ንጭንቀት ብፀሎት ተካኣዮ። እዚ እቲ ኩላህና እንፈልጦ ጥቕሲ ካብኡ ዝተላዕለ እዩ። ጭንቀት ንእምሮና ወኒኑ ኣብ ቅድሚ ኣምላኽ ክንንብርከኻይ ሕግዘናኒ፣ ግን ንዕኡ ክንመልኮ ይግባአና። ዘጨንቐና ነገር ክንመፅእ ከሎ ከዓ
كل نجراتنا أبقل ما أملاخ بصونات كان أرض مزخونة زي جنرنا نجر زعابي مفتحيو صولات مخواني كنأمن لنا مخنياتو إتنا ملوخ أملاخ إتخل زخل أملاخ سنزخونه حوالي بقالوس نتايلنا دليتكم زبلس بصولاتن لمانون أبقل ما أملاخ يفلت انبر بجالكوا أيتي جنو እንጂ በገለኹን ጭና አይባንን ታይዳ በጸሎተን ለማነን ያ ቀድመ አምላክ ተነቁን ይግባነ ትራው አይል ጀመርና ዮ ለእሳር እስቲ ወይ ራብ አይነጥቢ ንነገራት ከምት ኾይነው ወዘለው ራአዮ ዝብዲ ንጭንቀት በጸሎት ምስተካናዮ ብዛዕባ ካልኦት ዝበለጸ ቅኑ ዝኾነ አራያን ከልወና ዝሕግዝ ንነገራት ከዓ ከምቲ ኮይኖሞ ዘለዉ ናብ ምርኣይ ንዓቢ ኢና ንጭንቀት እንድሕር ናብ ጸሎት ዘይቀይርናዮ ግን ወይ ብጸሎት እንድሕር ዘይተኪእናዮ ግን እቲ ነገራት ንሪኤሉ ኣረኣእያና ዝንቡዕ ዝኸውን ኣብ ግርጭት እንህቦ መልሰ ግብሪ ከም መብዛሕትኡ ሰብ እንተኮይኑ ኣድህቦና ኣብቲ ኣሉታዊ ባህርያት ይኸውን እሞ ንጉድለታት መጋራጭትና ከነጋንኖ ንዕኡ ከነተዓባብዮ ንዕኡ ከነካብዶ ካብኡ ሓሊፍና እውን ምሳና ኮይኖም ዘፃልኡና ሰባት ነቲ ግርጭትና ዘዕርጉልና ክንውድብ ወይ ክንእክብ እዩ ዝድርኸና ከምኡ ክንገብር ከለና ከዓ ነቲ ፅቡቅ ባህርያቱ ንጎስዮ ማለት እዩ ኩሉ ሰብ ሕማቅ እዩ ኩሉ ሰብ ኣብ ግርጭት ክኸውን ከሎ እቲ ናይ እምሮና ስሕበት ነቲ ሕሕማቁ ጥራሕ ከነድህብ ነቲ በደልና ዝድራዓልና ኣተሓሳስባ ከነቐምጥ እዩ ሓንጎልና ዝደፍኣና ነዚ ነገር እዚ ግን ክንመልኮ ክንክእል ይግባአና እዩ ንመጋራጭትና ዘለና ኣረኣእያ ይዝንብዕ ብዛዕባኡ ዘለና ግምት ከዓ ይባላሾ እዩ ምክንያቱ እቲ እንወስዶ ዘለና መልሰ ግብሪ እንታይ እንድሕር ኮይኑ ኣድህቦና ኣብቲ ኣሉታዊ ባህርያት ናይ መጋራጭትና እንድሕር ንርኢ ኮይና ኣብ ልዕሊ ክብርታቱን ድርኺታቱን ተግባራቱን እውን ናብ ዘይኩኑዕ ፍርዲ ናብ መሃብ ገፅና ንቕሰብ ኢና ኩሉ ግዜ ብዛዕባ እቲ መጋራጭትካ ሕሕማቁ እንድሕር ትሓስብ ኬንካ ብዛዕባኡ ንዝውሃበካ ዝኾነ ይኹን ርኢቶካ እትህቦ ግብረ መልሲ ፅቡቅ ኣይከውንን እዩ እዚ ኣሉታዊ ኣረኣእያ ከዓ ናብ ምረት ይመርሓና እሞ ብዝወረደና ጉድኣት ዓሚቕና ናብ ምሕሳብ ዘይግባአና በደል ከም ዝበፅሓና ጌርና ከዓ ንኣብ ምስቁርቋርን ኣብ ነቲ ግርጭት ናብ ሰላም ንኸምፅእ ናብ ዘይክእል ደረጃ ከነዕርጎ ኢና ንድፋእ ነዚ ሓደገኛ ፈተና እዚ እንስዕሮ ግን ተኽእሎ ኣሎ እዩ ክንስዕረሉ ንኽእል ሓደ መንገዲ ብዛዕባ መፃርርትና ቅኑዕ ዘበለ ንጹህ ዘበለ ተፈታዊ ዘበለ ገለ ደግነት ዘለዎ ክንሓስብ ሃዋርያ ጳውሎስ ሚዒድና ኣሎ ነቲ ከምዚ ክንገብር ከለና ነቲ ብዛዕባ ሰብ ክፉእ ምሕሳብ ዝሰልጦ ኣእምሮና ካብዚ ባህርያዊ ዝምባሊኡ ኣውፅኢና ብዛዕባ እቲ ፅቡቅ ብምሕሳብ ሚዛናዊ ክንገብሮ እዩ ዝምዕደና ዘሎ ከምኡ ጌርና ሚዛናዊ ክንገብሮ እንተዘይክኢልና ግን ንዓና ይኹን ንካልእ ሰብ ኣብቲ ናይ ፅልኢ ቦታ ምእታው ናብ ናይ ቀታል ነፍሲ ደረጃ ዘውርደና ምኳኑ ክንስሕቶ ኣይግባአና እዩ መብዛሕትና ነዚ ናይ ኣረኣእያ ለውጢ ብባህርያዊ መንገዲ ከነምፅኦ ኣይንክእልን ኢና እንታይ ደኣ ብፅንዓት ዝተሰነየ ቆራፅ ውሳነ
ዝሓትት ስለ ዝኾነ ቆራፅ ውሳነ ክንወስድ ኣለና። ኣብ ዝኾነ ይኹን ሰዓት መጋራጭቲ ኣብ ግርጭት እንዳሕሪ ኣቲና ናይ መጋራጭትና ከክፉኡ ጥራሕ በበደሉ ጥራሕ ሕማቁ ጥራሕ ዘይኮነ እቲ ትማሊ ብሓደ ከለና እቲ ትማሊ ብፍቅሪ ከለና ዝነበረ ፀፅቡኡ ክንሓስብ ክንፍትን ኣለና። ነዚ ከዓ ወሲና ንዕኡ ክንሓስብ ክሳዕ ዘይፈተና ግዜ ነተሓሳስባና ክንመልኮን ክንቅይሮን ኣይክንክእልን ኢና። ስለዚ ኩሉ ግዜ ኣብ እዋን ግርጭት ኣብ ኣእምሮና ዝመፅእ ሓሳብ ክንምርምሮ ይግባአልና እዩ። ክንምርምሮ ከለና ከዓ እንድሕርቲ ዝምባሊኡ ናብቲ ሕሕማቁ ናብቲ ገግናዩ መሊሱ ነቲ ፅልኢ ናብ ዝኸፍአ ደረጃ ዘዕርግ እንድሕር ይወስደናሉ ነዚ ክንልውጦ ይግባአና እዩ። ከይዝናዮ ዘለና ሓደ ምክሪ ምስ እዩ ንነገራት ከምቲ ኮይኖምዎ ዘለው ምእታን ክንሪኦም ነቲ ሕሉፍ ፅቡቅ እውን ዘኪርና ናብ ማዕረ ዝኮነ ርእየት ከነፅሖ ይግባአና እዩ። መብዛሕትና ኣቃልቦና ናብቲ እወታዊ ነገር እንተኣቕኒዕናዮ ሰናይ ስለ ንደሊ ከምቲ ምሳሌ ተፃሒፉ ዘሎ መጎስ ንረክብ። ከምኡ ዝብል ጥቕስ ንቢብና ኢና። ምሳሌ ሰናይ ዝደሊ መጎስ ይደሊ፣ እከይ ዝደሊ ግና ክመፆ እዩ እዩ ዝብለና። ስለዚ እቲ እከይ ኣብዛ ምድሪ እዚኣ ከለና ካብ ምምፃእ ሓዲ ይውዕልን እዩ። ንሕና ግን ሰናይ ብምድላይ መጎስ እንረክበሉ ነገር ክንፅዕት ንዕኡ ክንሓስብ ንእምሮና ክንቆፃፀር ይግባአና እዩ። ኣብ ካልእ ሰብ ዘሎ ሕማቅ ይኹን ፅቡቅ ሃሰስ ኢልና እንድሕር ደሊናዮ ብርግፅ ንረክቦ ኢና። ብፍላይ ኣብ ናይ መጋላጭትና ዘሎ ሕማቅ ከነናድ እንድሕር ኢልና ብቀሊሉ ክንረክቦ ኢና። ከነተዓባብዮ ልዕሊ ዓቐኑ ክንሰዶ ይከኣል እዩ። ከምኡ ክኸውን ግን ኣይግብኦን እዩ። ምክንያቱ ነታ ኮይና ዘላ ነገር ከምታ ዘላታ ክንሪኣ እዩ ዝግባአና። ምእታን ኣተሓሳስባና መርሚርና ክንልውጦ ከዓ ብዛዕባ ፅቡቅ ናይቲ መፃርርትና ክንሓስብ ይግባአና እዩ። ብዛዕባ ምስ መፃርርትና ዝነበረ ፅቡቅ ነገር እውን እንድሕር ሃሰስ ኢልና ንዕኡ እውን ክንረክቦ ኣይንፅገምን ኢና። ከምኡ ክንገብር እግዚኣብሔር ኣምላኽ ብመንፈስ ቅዱስ ይደግፈና። ብዛዕባ ካልእ ሰብ ሚዛናዊ ኣረኣእያ እንተልና ንናእሽቲ በደላት ሸለል ኢልና ምሕላፍ ብጣዕሚ ቀሊል ኮይኑ ኢና ንረክቦ። እዚ በቢግዚኡ ብሓንሳእ መፂ ዝዓቢ ነገር ኣይኮነን። እዚ ሒዝናዮ ዘለና ክንለማመዶ በቢግዚኡ ክንለማመዶ እሞ ናብቲ ብሉፅ ደረጃ ብምብፃሕ ኣብ ገዛእ ርእስና ንዝመፅእ ግርጭት ይኹን ኣብ ካልኦት ሰባት ንዝፍጠር ግርጭታት ፈታሕቲ ናይቲ ግርጭት ምኳን ብሓቂ ገበርቲ ሰላም ኮይና ውሉድ ኣምላኽ ኮይና ንክንርከብ እዩ። ስለዚ ውሉድ ኣምላኽ ኮይና ክንርከብ እንድሕር ኮይና ገበርቲ ሰላም ክንከውን የድልየና እዩ። ገበርቲ ሰላም ክንከውን እንድሕር ኮይና ከዓ ነቲ ግርጭት እንሪኤሉ ዓይንና ብቅኑዕ መንገዲ ከምቲ ዘለዎ ብምርኣይ ነቲ ተሓሳስባና መርሚርና ከዓ ናብቲ ቅኑዕ ክንልውጦ ይግባአና እዩ። ናይ ሎም መዓልቲ ካብታ ደዋ ኣቢልናዮ ዘለና ክንቅፅል ኢና። ኣበድህቦና እንሪኦ ለውጢ ንበደል ሸለል ኢልካ ክትሓልፎ ዋላ እንተዘይከኣልካ ንካልእ ክልተ መገድታት ግን ይሕግዘና እዩ። እቲ ኣድህቦና እንሪኦ ለውጢ ንብሎ ዘለና እቲ ኣተሓሳስባና እዩ። እቲ ኣብ እዋን ግርጭሲ እቲ ኣድህቦና ናበይ ገፅ እዩ ይኸይድ? ናብቲ ሕሕማቁ ድዩ ናብቲ ፀፅቡኡ? ዋላ ነዚ እውን ሚዛናዊ ኣረኣእያ ጌርና ክንልውጦ ኣብ ሓጪር ግዜ ዘይንክእል ንኹን ግን ነቲ ገለገለ በደላት ሸለል ክንብለሉ ዋላ እንተዘይተኸኣለ ግን ገለ ክሕግዘና ዝኽእል መንገዲ እውን ኣለዎ እዩ። እቲ ቀዳማይ ነቲ ኣብኡ ዘሎ ፅቡቅ ብምዝካር ነቲ ፍልልይ
እንተዘይፈታሕካዮ ማዕረኽ እንደይ ከም እትኸስር ንኸተስተውዕል ይረዳእካ እዩ። ኣቐዲምካ ንዝነበረካ ዕርክነት ወይ ተኣቲኻዮ ዘለካ ሓዳር ወይ ገለ ትውንኖ ብሓባር ትካል ድዩ ወይ ዝኾነ ነገር ናይ ሓባር ንብረትካ ድዩ እንድሕር ኮይኑ ኣብቲ ፍልልይ ጥራይ ብምድሃር እንድሕር ኬድናዮ ነቲ ብውልቅን ብሓባርን ዘሕለፍካዮ ዘስተማቐርካዮ ብዙሕ ፅቡቅ ነገራት ብምርሳዕ ብዙሕ ነገር እዩ ዝኽሰር። ምልስ ኢልካ ነቲ ናይ ተማሃለ ዘይምዝካር፣ ምልስ ኢልካ ነቲ ንጣዕመ እዋን ዘይምዝካር ንብዙሕ ዕርክነታትን ንብዙሕ ሓዳራትን ንብዙሕ ዋኒናትን ብዘይቁም ነገር ተበኪኑ ፋሕ ትብል ገቢኡ ነዚ ከምዚ ዝበለ ነገር ግን ምእታን ኣረኣእያና ትቕየር እግዚኣብሄር ፍቓዱ ኮይኑ ነዚ ቓል እዚ ምህረና ኣሎ። ሕጅን ካብ ሕጅን እንዮን ኩሉ ግዜ ብከምኡ ዓይኒ ክንሪኢ እግዚኣብሄር ኣምላኽ ይደግፈና። ነቲ ፅቡቅ ነገራት ምዝካር ነቶም ንግዜኡ ንሰባት ፈላለዮም ዘለዉ መረርቲ ፍልልያት ንምፍታሕ ሓያል ድርኺት ክፈጥረርና ይኽእል እዩ። እዚ ተቀዳማይ ነጥቢ እዩ። ተኻልኣይ ከዓ እቲ ኣብ ናይ ሰባት ፅቡቅ ነገር ናይ ምትኳር መስርሕ ነቲ ወርቃዊ ፍረ ንምፍራይ ከነቓቕሕ ይኽእል እዩ። እቲ ብዛዕባ ካልኦት ዘለና ኣረኣእያ እቶም ካልኦት ንዓና ብከምኡ ዓይኒ ክርዩና ክድርኽ ከም ዝኽእል ኣይንረስዕ። ንሕና ከመይ ጌርና ኢና ኣብቶም ተጋራጭትና ድዩ ወይስ ኣብ ካልኦት ተጋራጭኦም ዘለዉ እንርኤሉ ኣረኣእያ ሰባት እውን ብከምኡ መጠን መልሰ ግብሪ ገይሮም ክርኡና ከም ዝኽእሉ ክንፈልጥ ይግባአና እዩ። ብኣንጻሩ ፅቡቅ ናይ ካልኦት ሰባት ከነድህብ ነቲ ኣብ እዋን ግርጭት ዘይኮነስ ዋላ ኣብ እዋን ሰላም ዝነበረ ፅቡቅ ኣልዕልካ ንዕኡ ከዓ ብግህዶ ኣብ ቅድሚኦም ክትእመነሉ እንድሕር ጀሚርካ ንሳቶም እውን ተመሳሳሊ ግብረ መልሲ ክህቡ ይድረኹን ይተባብዑን እዮም። ከምኡ ብምግባር ሕጂ ነቲ ግርጭት ናብ ካልእ ደረጃ ንኸይዓርግ ትገትኦ ኢኻ። ምክንያቱ እቲ ናይ ትማሊ ፅቡቅ ኣልዒልካ ክትዛረበሉ ከለካ ነቲ ሽዑኡ ዘሎ ፍልሊ ነቲ ሽዑኡ ዘሎ ግርጭት እንዳማህመኖ ወይ ነቲ ኣረኣእያ ናይቲ ነገር እንዳለወጦ ክኸይድ ይኽእል እዩ። ብዛዕባ ሓድሕድ ጥኑዕ ሚዛን ከተጥሪ እንተኽኢልካ ኣብ መንጎና ንዝህሉ ፅቡቅ ፍቓድ እናማዕበልና እንተኸድና ንፍልልያትና ብቕንዕና ብኩነታዊ መንገዲ ክንፈትሕ ልዑል ነፃነት እዩ ዝህበካ። ኩሉ ግዜ እቲ ኣተሓሳስባና እዩ እቲ ኣረኣእያና ኣበየናይ ወገን ናይቲ ግርጭት ኢና ከነድህብ ንደሊ ኣብቲ ጋዲዱ ናብ ምፍልላይ ናብ ባእሲ ዘብፅሓና ወይስ ኣብቲ ሚዛናዊ ረኣእያ ገይሩ ናብ ፍቅሪ ዝመልሰና ነየናይ ኢና ነድህብ ቀንዲ ተራ ከም ዘለዎ ክንፈልጥ ይግባአና እዩ። ነቶም ናይ ብሓቂ ኣብ ባይታ ዘለዉ ፍልልያት ከዓ ግቡእ ኣድህቦ ኣብ ምግባር ክሕግዘና ይኽእል እዩ። ክልቲኦም መጋራጭቲ ነቲ ዘሎ ዝርከቡ ሓይሎም ኣቓልቦኦም ኣብቶም ውሑዳትን ንፁራትን ፀገማት ኣውዒሎ ናብ ዝሓሸ ግብራዊ ፍታሕ ክበፅሑ ከዓ ይሕግዝ እዩ። ምክንያቱ ነቲ ፅቡቅ ብክልቲኡ ጎኒ ዘሎ እንድሕር ክትእመነሉ ጀሚርካ ሕድሕድ ብክልቲኡ ጎኒ ዝመፀ ማለት እዩ ምስቲ መጋራጭቲ ካውን እታ ትተርፍ ሽዑ እንታይ እያ እተን ኣጋራጨናኻ ዘለዋ እተን ውሑዳት ኣርእስቲ እየን ዝተርፋ ነተን ውሑዳት ኣርእስቲ ከዓ እንዳፀበባ እንድሕር ክኸዳ ክኢለን ናብ ፍታሕ ክትበፅሕ ዘይትኽእለሉ መንገዲ የለን። ዋላ እኳ ዘይረዳዳእካ እንተኾና ግን ብከመይ ደረጃ ኸ ንዕአን ተራዳዲእና ሸለሊልናየን ክንከይድ ወይ ንጎኒ ገዲፍናየን ክንከይድ ወይ ከዓ ክሳዕ ዝተወሰነ ግዜ እስከ ድሓን ብዛዕባአን ከየልዓልና
በዚ ሰማሚዕና ዘሎ በዚ ተራዳዲእና የ ዘለና በዚ ቀደምውን ብፍቅሪ ዘንብረና ዝነበረ መንገዲ ንኸይድ ኢልና ክንከይድ ክንፅዕር ይግባአና እዩ። ከምኡ ብምግባር ከዓ ኣብ ድሕሪ ግዜ ዝመፅእ ምዕባለ ናብቲ ሓቀኛ ዝኮነ ግብራዊ ፍታሕ ንምብፃሕ ይሕግዘና እዩ። ኣቐዲምና ከም ዝጠቀስናዮ ኣብቶም ዝፈላለዩና ባህርያዊ ጉዳያት ኣብ ምፍታሕ እነርእዮ ምዕባለ ብሓፈሻ ነገራዊ ጉዳያት ኣብ ምፍታሕ እውን ካልእ ምዕባለ ከርእልና ይኽእሉ እዮም። እቲ ነገራዊ ጉዳያት ኩሉ ግዜ ኣብ ድርድር ብኔጎሽሽን ዝውዳእ ነገር ስለ ዝኮነ፣ ግን ኣብቲ ባህሪ እንድሕር ለውጢ መፂኡ እቶም ነገራዊ ዝፈላለዩና ነገራት እውን ብሓልዮትን ብፍቅርን እቲ ኣነ ሓይሽ ዝብል ዋላ እኳ ይግብኦ ምኳኑ እንድሕር ፈሊጡስ ነገራዊ እንድሕር ኮይኑ እቲ ነገር እሞ ከዓ ከም ደጥርዮ እንድሕር ብቀሊሉ ክገብሮ ዝኽእል ምኳኑ እንድሕር ፈሊጡ ወይ ብቀሊሉ ክትክኦ ዝኽእል ምኳኑ እንድሕር ፈሊጡስ ነቲ መጋራጭቱ ድሓን ኢሉ እውን ክገድፈሉስ ይኽእል እዩ። ምክንያቱ ኦልሬዲ ኣቐዲሙ እቲ ናይ ባህሪ ለውጢ እንድሕር ዓብዪ ነቲ ነገራዊ ከዓ ዓብዪ ፅልዋ ከም ዘለዎ እዩ ዝነግረና እቲ ካልኣይ ነጥቢ እዩ። በዚኣ ናብታ ሓምሸይቲ ነጥቢ ከምዚ ንሰግር ኢና። ንዝተምሃርካዮ ኣብ ተግባር ኣውዕሎ። እዚኣ እታ ሃዋርያ ጳውሎስ ንኤወድያን ንስንጠኬን ንዓናን ዝሓበና ናይ መወዳእታ መምርሒ ብንፁር ከዓ ዓባይ መምርሒ እያ እታ ፊልጲ ምዕራፍ 4 ፍቅዲ 9 እንድሕሪኢናያ ነቲ ካባይ ዝተምሃርክምዎን ዝተቐበልክምዎን ዝሰማዕክምዎን ኣባይ እውን ዝረአኹምዎን እዚ ግበርዎ እሞ ኣምላኽ ሰላም ምሳኻትኩም ክኸውን እዩ። ኣምላኽ ሰላም ምሳኻ እናሃለወ ኣብ ግርጭት ክትኣቲ ትኽእል ኢኻ። ኣምላኽ ሰላም ምሳኻ እናሃለወ ኣብ ግርጭት ክትኣቱ ወይ ኣብ ግርጭት ክትነብር ኣይትኽእልን ኢኻ። ምክንያቱ ኣምላኽ ሰላም እንታይ እዩ ዝህብ? ሰላም እዩ ዝህብ። እቲ ነምልኾ ኣምላኽ ኣምላኽ ሰላም እዩ። ስለዚ ኣብ ግርጭት ክንህሉ ከለና ናብ ምንታይ ንኣቱ ከም ዘለና ተነስተውዕል ተነስተብህል ይግባአና እዩ። ሐዋርያ ጳውሎስ ከምዚ ኢሉ ክመኽሮም ከሎ ነቲ ዝነበረን ፍልሊ ብኸመይ ክኸድኦ ከም ዘለዎን እቲ ነጥብታት ክንዝርዝሮ ዝፀናሕና ካብቲ ቀዳማይ ክሳዕ እዚ ሓምሻይ ነጥቢ ንሳቶም እዮም። ኣብ መጀመርያ ኩሉ ግዜ ብጎይታ ክሕጎሱ ለውሃቶም ኣብ ኩሉ ሰብ ክፍለጥ ነቲ ዘጨንቆም ብፀሎት ክትክእዎ ንነገራት ከዓ ከምቲ ኮይኖምዎ ዘለዉ ክርእዎ እታ ናይ መጨረሻ ከዓ ነቲ ዝተማህርዎን ካብኡ ከዓ ዝረኣይዎን ነገር ከይርስዕዎን ክገብርዎን ከዓ። ስለዚ እቲ ተግባራውነት ናይዚ ንምሃሮ ዘለና ገበርቲ ሰላም ክንብል ከለና ብዛዕባ ሰላም ሰማዕቲ፣ ብዛዕባ ሰላም ሰበኽቲ፣ ብዛዕባ ሰላም ተመሃርቲ ኣይኮንና ንብል ዘለና ገበርቲ ሰላም። እቶም ውሉድ ኣምላኽ ዝኾኑ እቶም ብዛዕባ ሰላም ዝተማሃሩ ይኮኑ። እቶም ውሉድ ኣምላኽ ዝኾኑ እቶም ብዛዕባ ሰላም ዝዘመሩ ይኮኑ። እቶም ውሉድ ኣምላኽ ዝኾኑ እቶም ብዛዕባ ሰላም ዝሰበኹን ዝተሰብኩን ኣይኮኑ። እንታይ ደኣ ገበርቲ ሰላም እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፅዋዕን እዮም። ምምሃርና ሰናዩ፣ ምዝማርና ሰናዩ፣ ግን ግብሪ ሰላም እንድሕር ዘይብልና ትርጉም የብሉ። ስለዚ እግዚኣብሔር ኣምላኽ ካባና ዝፅበዮ ገበርቲ ሰላም ኮይንና ክንርከብ እዩ። ሻዕ ከዓታ ናይ መጨረሻ ሃዋርያ ጳውሎስ ኣታ
መልእኽቲ ኣቐሚጥዋ ዘሎ ደጊመ ከንብባ ምልስ ኢለ ካብታ ፍቕዲ 8 ብዝተረፈስ ኣሕዋተየ ሓቂ ዘበለ ርዝነት ዘለዎ ዘበለ ቅኑዕ ዘበለ ንጹህ ዘበለ ተፈታዊ ዘበለ ጽቡቕ ወረ ዘለዎ ዘበለ ገለ ደግነት እንተኮይኑ ገለ ንእደውን እንተኮይኑ ብእኡ ሕሰቡ ነቲ ኸባይ እተምሃርኩምዎን እተቐበልኩምዎን ዝሰማዕኩምዎን ኣባይ እውን ዝረአኹምዎን እዝግበርዎ ሞ ኣምላኽ ሰላም ንስኻትኩም ክኸውን እዩ። ስለዚ ሃዋርያ ጳውሎስ ብዙሕ ግዜ ኣብ መከራ ይወድቕ፣ ብዙሕ ግዜ ኣብ ግርጭት ይኣቱን የርእዩ። ፈቐዱኡ ከይዱ ክሰብኽ ከሎ ነቲ ካብኡ ዝርእዎ ዝነበሩ ከዓ ክምርሑሉ እዩ ዝነብሮም ዘሎ። ኣብ ግብሪ ሃዋርያት ምዕራፍ 16 ካብ ፍቕዲ 16 ክሳብ 40 ዘሎ እንተርእናዮ ሃዋርያ ጳውሎስ ኣብቲ ቦታ ከይዱ ንዝነበሮ ሽግር ንዘጋጠሞ ግርጭት ፅቡቅ ገይሩ ገይሮም ይፈልጥዎ እዮም። ኣብ ፊልጲ ኣብ ዝነበረሉ ግዜ ኣዝዩ ፅዑቅ ተቃውሞን ግርጭትን ሓሊፉ ነይሩ እዩ። ንዑ እዩ ኣብ ግብሪ ሃዋርያት 16 ጠቂሱ ዘሎ። ከም ብባዕ ቅልጥፍ ቅልጥፍ ኢለ ንወሒለ ግን ኮነ ድማ ናብቲ ጸሎት ዝግበሮ ክንከይድ ከለና መንፈስ ጥንቆላ ዘለዋ ንጎይተታ ከዓ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ንሳ ከዓ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከዓ ይምህርኩም ኣለው ኢላ እናጨደረት ኣስኣሰር ጳውሎስን ኣስኣሰርናን ሰዓበት። ከምዚ እናበለት ከዓ ብዙሕ መዓልቲ ገበረት። ጳውሎስ ድማ ጉሂው ግልፅ ኢሉ ነቲ መንፈስ ካብኣ ክትወፅእ ብስም የሱስ እዝዘካ ኣለኹ በሎ። እታ ግዜ እቲያ እውን ወፅሐ። ጎይተታ ድማ ተስፋ ረብሓኦም ከምዘባተኸ ምስረኣዩ ንጳውሎስን ሲላስን ሓዝዎም፣ ናቶም ሽማት ከዓ ናብ ዕዳጋ ሰሓብዎም እሞ እዞም ሰባት እዚኣቶም ኣይሁድ እዮም፣ ንኸተማና ከዓ የናዕብዎ ኣለው። ንሕና ሮማውያን ክንቅበሎም ክንገብሮን ዘይተፈቅደልና ስርዓት ግን ይሰብኩ ኣለው ኢሎም ናብቶም ሓላቁ ኣምፅእዎም። እቲ እኩብ ህዝቢ ከዓ ተላዕሎም፣ እቶም ሓላቁ ድማ ክዳውንቶም ገፊፎም ብሽመልኪ ዘብጥዎም ኣዘዙ። ብዙሕ ምስ ዘበጥዎም ከዓ ናብ ቤት ማእሰርቲ ኣእተውዎም። እቲ ሓላው እስራት ድማ ኣፅኒዑ ክሕልዎም ኣዘዝዎ። ንሱ እዚ ትእዛዝ እዚ ምስ ተቐበለ ከዓ ናብቲ ውሽጢ ቤት ማእሰርቲ ኣእተዎም፣ ኣእጋሮም ከዓ ኣብ ጉንዲ ኣፅኒዑ ኣሰረ። ፍቅ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከዓ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወፅ ብርቱዕ ምንድቕዳቅ ምድሪ ኮነ። ብኡ ብኡ ከዓ ኩሉ እቲ ማዓፁ ተኸፍተ፣ ናይ ኩላቶም መቃውሕቶም ተፈትሐ። እቲ ሓላው እሱራት ምስ ተበራበረ ከዓ ማዓፁ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቁ መሲልዎ ድማ ሰይፉ መሊሑ ርእሱ ክቐትል ደለየ። ጳውሎስ ግና ኩላትና ዘለና እሞ ኣብ ርእስኻ እከ ኣይትግበር እናበለ ዓብ ኢሉ ጨደረ። ንሱ ድማ መብራህቲ ሃቡን ኢሉ እናጎየ ኣተወ። ራዕራዕ እናበለ እውን ንጳውሎስን ንሲላስን ሰገደሎም። ናብ ግዳም ኣውፅኡ ከዓ ጎይተተይ ምእንቲ ክድሕንሲ እንታይ ክገብር ይግባአ ንበሎ። ንሳቶም ከዓ ብጎይታ ናይ የሱስ እመን እሞ ንስኻን ቤትካን ክትድሕኒ ኢኹም በልዎ። ንኡኡን ኣብ ቤቶም ዘለዉ ኩላቶምን ከዓ ቃል እግዚኣብሄር ነገርዎም። እታ ሰዓት እቲኣ ብለይቲ ወሲዱ ኣቕሳሎም ሓፀቦም። ሽዑ ንሱ ምስ ኩሎም ስድራ ቤቱ ተጠምቀ። ናብ ቤቱ ኣደይቡ ናብ ማኣዲ ድማ ማኣዲ ቀረበሎም። ብኣምላኽ ስለ ዝኣመነ እውን ምስ ኩላቶም ስድራ ቤቱ ተሓጐሰ። ምድሪ ምስ ወግሐ ግና እቶም ሓላኡ ነቶም ሰባት ፈቲሕካ ስደዶም ኢሎም ገላው ላኣኹ። እቲ ሓላው እስራት ድማ እቶም ሓላቁ ክትፍትሑሉ ኢኹም ኣለው፣ ሕጂ ከዓ ውፁ ብሰላምን ኪዱ ኢሉ ንጳውሎስ እዚ ቃል ዝነገሮ። ጳውሎስ ግና ንሕና ረማውያን ክነስናት ብዘይፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና፣ ሕጂ ድማ ብሕቡኡ ዶ ክሰዱና? ባዕላቶም ዳኣ መፂኦም የውፅኡና።
እምበር እዚስ ከቶ ዘይከውን እዩ በሎ እቶም ገላዊ ከዓ እዚ ነገር እዚ ነቶም ሓላኡ ነገርዎም ንሳቶም ድማ ሮማውያን ምዃኖም ምስ ሰምዑ ፈርሁ መፂኦም ከዓ ኣቀባጢሮም ኣውፅእዎም ካብታ ከተማ ከግልስ እውን ለመንዎም ሽዑ ካብ ቤት ማእሰርቲ ወፂኦም ናብ ቤት ሊድያ ኣተው ነቶም ኣሕዋት ምስ ረኣይዎም ከዓ መዓድዎም ካብኡ ውን ኣሓለፉ እንተቐፀልናዮ ዋላ ብቲ 17 ምዕራፍን ከምኡ ካልእ መከራ ካልእ ሽግር ክበፅሖ ከሎ ኢና ንርኢ። ኣብዚ ጳውሎስ ነቶም ዝዘበጥዎ ነቲ ኣብ ኣእጋሩ ኣብ ጉንዲ ኣፅኒዑ ዝኣሰረ መቃውሑ ፈቲሕሎም ከሎ እግዚኣብሄር ወፂኦም ክኸዱ ከማ ናይ መረፁ ኣብኡ ኣብቲ ቦታ እዮም ፀኒሖም። ከምኡ ብምግባር ከዓ ነቲ ሓለቓ እቲ ቤት ማእሰርቲ ዝነበረ ንዕኡን ንቤቱን ንድሕነት ዝኸውን ቃል ኣምላኽ ሂቦሞ ኣብዚ እቲ ዝወስዶ ዘሎ ግብሪ መልሲ ኣነን ንስኻትኩምን ክንመሃረሉ ይግባአና። ነዚ ግብሪ እዚኡ ከዓ እቲ ኻባይ ዝተምሃርኩምዎን ዝተቐበልኩምዎን ዝሰማዕኩምዎን ኣባይ እውን ዝረአኹሞ እዚ ግበርዎ ዝብሎም ዘሎ ሓላዊ ቤት ማእሰርቲ ነቶም ገሪፎም ዘምፅኡልካ ኣሲሩ እንዳሓዘካ ከሎ ሂወቱ ክሕልፍ እንዳበለ ኣብ ልዕሊኻ ጉድኣት ኣይትግበር ኣለና ኢና ኣይወፃና ኢልካ ከተረጋግጥ እሞ ከዓ ብዛዕባ እግዚኣብሄር ሰቢኽካ ናብ ድሕነት ከተምፅእ ካብዚ ዝዓቢ ፀጋ እንታይ ኣሎ። ኣነ ንስኻትኩም ከዓ ምስ መጋራጭትና ከምዚ ክንገብር እዩ ትፅቢት ዝግበረልና። ምክንያቱ እዚ ቃል እዚ ንመሃሮ ስለ ዘለና ሰማዕቲ ቃል ጥራሕ ኣይኮናን ክንከውን እንታይ ደኣ ገበርቲ ቃል ኮይና ኢና ክንርከብ። ገበርቲ ሰላም እዮም ውሉድ ኣምላኽ ዝበሃሉ ሰማዕቲ ቃል ኣይኮነን። ነዚ ንክንገብር እግዚኣብሄር ኣምላኽ ይደግፈና። ሐዋርያ ጳውሎስ ብኸመይ ከም ዝሓለፎ ብዓይኖም ሪኦምን ተዓዚቦምን እዮም። ኣብ ግርጭት ብኸመይ ከም እተዋስአ ምሂርዎም ብግብሪ ከዓ ኣርእዎም እዩ። እንተኾነ ብተፈጥሮዊ ባህሪና ካብ ገበርቲ ቃል ምዃን ሰማዕቲ ቃል ጥራይ ምዃን ከም ዝቐለልና ፅቡቅ ገይሩ ይፈልጥ እዩ። ስለዚ ከዓ ነዘን ብኡሳት ኣንስቲ ንኤወድያን ምስንጠኬን ንዝተረፉ ሰብ ፊልጵን ንዓና እውን ነዞም መፅሓፍ ቅዱስ በብእዋኑ በፂሕና እነንብቦ ዘለና ንፍልጠትና ኣብ ትግባር ከውዕልዎ ከም ዝተማሕፅኖም ንዓና እውን እዚ ምሕፅንታ እዚ ይምልከተና እዩ። ምክንያቱ እዚ ብዚ መፅሓፍ እዚ ሰፊሩ ዘሎ ቃል ኣምላኽ ከም ዝምልከን ተናፈሊጥና ከዓ ልክዕ ከምቲ ንሱ ነቶም ዝመሃሮም እቲ ዝመሃርኩኹም ዝበሎም ሕጂ እውን ዝቓል እዚ ንዓና ይምህረና ኣሎ። ተቐቢልናዮ እንድሕር ኮይና ሰሚዕናዮ እንድሕር ኮይና ከምቲ ዝገበርዎ ክንገብር ፅሚት ይግበረልና እዩ። እተዘይኮነ ንሰብ ፊልጲ ምምሃሮም ትርጉም ኣይነበሮን ማለት እዩ። ንዓና እውን ትርጉም ዘይብሉ ምምሃር ከንቱ ይኮነና። ምእካብና ዘይተረፈ ምምሃርና ዘይተረፈ ምስማዕና ዘይተረፈ ነቲ ዝሰማዕናዮ ቃል ክንነብረሉ ብግዲ የድልየና እዩ። እንድሕር ዘይነተግብሮ ኮይና እንድሕር ዘይንነብረሉ ኮይና እንድሕር ዘይንረብሓሉ ኮይና ምስማዕና በቲ ሓደ እዝኒ እቲና በቲ ሓደ እንድሕር ነንፍሶ ኣለና ትርጉም የብሉ። ኣነ ንስኻትኩምን ግን ንገዛእ ርእስና ረቢሕና ንውሉድ ወለዶና ክንረብሕ ኢና ተፀውዕ። ንውሉድ ወለዶና ክንረብሕ እንድሕር ኮይና ከዓ ኣብዛ ሕጂ ሰዓት ገበርቲ ሰላም ኮይና ክንርከብ የድልየና። እግዚኣብሔር ኣምላኽ ነዚ ክንገብር መንፈስ ቅዱስ ይደግፈና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ለምን ኩሉ ሰዓን ንዘለኣለም ኣለም።
ኣሜን። እግዚኣብሔር እንተፈቒድዎ ንሕና እውን ብሂወት እንተፀኒሕና ኣብ ዝቕፅል ሰሙን ነቲ ዋጋ ተምኖ ወይ ከዓ ቁፀሮ ዝብል ንእሳ ርእስቲ ክንብ ኢና። እግዚኣብሔር ኣምላኽ ናይ ዝመፅእ ዘሎ ሰሙን ሰባት ይበለና። ንጸሊ። ቅዱስ ቅዱስ ቅዱስን ለዋህን ፈቃድን ዝኾንካ እግዚኣብሔር ኣምላኽ ኣቦየ ነኽብረካ ነመስግነካን ልዕል ነብለካን ኣለና። ኣምላኽና እግዚኣብሔር ንስኻ ስለ ዝፈቐድካ ንስኻ ስለ ዝፈተኻ እግዚኣብሔር ኣምላኽ ኣእምሮና ኣብ እዋን ግርጭት ኣተሓሳስባና ክንቅይር ብቕኑዕ መንገዲ ክንሓስብ ምስ መጋራጭንትና ነቲ ዝተጎዳእናዮ ነቲ ዝወረደና ኣምሪርና ብምሕሳብ ዝንቡዕ ኣረኣእያን ከይህልወና ምእታን ኣተሓሳስባና ክንመልኽን ክንልውጥን ትምህረናን ትነግረናን ኣለኻ እሞ ኣምላኽና እግዚኣብሔር ነቲ ኣብ ጥዑም ግዜ ኣብ እዋን ፍቕሪ ዝነበረና ኩሉ ኩነታት ከነስተብህል ኣምላኽና እግዚኣብሔር ነቲ ናይ ግርጭትና ነገር ንኢስና ክንርኢ ክንክእስ እሞ ናብ ፍትሕን ናብ ዕርቅን ናብ ሰላምን እንመፅእን እነምፅእን ሰባት ኮይና ክንርከብ ንስኻ ክትረዳእና ንልምነካ ኣለና። ወለዋን ፈቃዱ ዝኾንካ እግዚኣብሔር ኣምላኽ ኣቦ ነዚ ንስኻ ዝሃብካና ሐዋርያ ጳውሎስ እውን ዝመሃረና እግዚኣብሔር ኣምላኽ ኣቦ ነዚ ሰሚዕናዮ ዘለና ቃላት ክነተግብሮ መንፈስ ቅዱስካ ደግፈና። ኣምላኽና እግዚኣብሔር ብሓቂ ገበርቲ ሰላም ብምዃን ውሉድካ ኮይና ክንርከብ ንደሊ ኣለና እሞ ንእምሮና ነተሓሳስባና ንስኻ ስፋሕየ እግዚኣብሔር ኣምላኽ ኣቦየ ናይ ፍቕሪ ኣምላኽ ናይ ሰላም ኣምላኽ ኢኻ እሞ ንልብና ብፍቕሪ ምልኣዮ ኣምላኽና እግዚኣብሔር ብሓቂ ገበርቲ ሰላም ክንከውን ርዳእና ዝኩሉ ከም ትገብር ንኣምን ኢና እሞ ነመስግነካ። በለዋን ፈቃድ ዝኮንካ እግዚኣብሔር ኣምላኽ ኣቦየ ነቦና ቆሞ ሳርኣያ ኣብ የማናይ ሓቁፍካ ክትቅበሎም ንልምነካ ኣለና። ኣምላኽና እግዚኣብሔር ንበዓልቲ ቤቶምን ንቤተሰቦምን ንኩሎም መቕርቦምን ፈተውቶምን ድማ እግዚኣብሔር ኣምላኽ ኣቦየ ኣብዚ ዓለም ብምፍላዮም ንዝሓዘኑ ናይ ምፅንና መንፈስካ ክትልእ ከሎም ንልምነካ ኣለና። ኣምላኽና እግዚኣብሔር ስለ ቤተክርስትያንና ንልምነካ ኣለና። ቅዱስ ፓትርያርክና ኣቡነ ኣንጦኒዮስ ካብቲ ተሞቂሖምዎ ዘለዉ ወፂኦም ኣምላኸ ቤተክርስትያንና ዓርቅን ፍቕርን ሰላምን ክኾነላስ ናብ መንበሮም ክትመልሶም ንልምነካ ኣለና። ኣምላኽና እግዚኣብሔር ንኩሎም ስለ ቓላትካ ተኣሲሮም ዘለዉ መነኮሳት፣ ካህናት፣ ዲያቆናት፣ መዘምራን፣ ምእመናንን ምእመናትን፣ መምህራን ወንጌልን፣ ፓድረታትን ሰራታትን እግዚኣብሔር ኣምላኽ ኣቦይ ካብቲ ተመቂሖምዎ ዘለዉ ወፂኦም ንኽብርካ ክቆሙ ግበር። ኣምላኽና እግዚኣብሔር ንኩሎም ዘይፍትሒ ተኣሲሮም ዘለዉ ንስኻ ፍትሒ ውፅኣሎም። ንሕሙማትና ንስኻ ፈውስ፣ ንሕዝናትና ንስኻ ፀናነ። ኣብ ናይ ስደት ናይ መከራ ቦታ ኮይኖም ከርትበት ንዝብሉ ዘለዉ ድማ ረጊኦም ዝነብሩሉ ሃገር ንስኻ ሃቦም። ኣምላኽና እግዚኣብሔር ኣብ ሃገርና ይኹን ከባቢ ሃገርና ዘሎ ኩነታት ሰላም ንስኻ ተቋፃፀሮ ካብ ምፍሳስ ደማ ውፅኢካ ድማ እግዚኣብሔር ኣምላኽ ኣቦይ ብፍቕርን ሰላምን ከም ጎረባብትን ንነብረሉ ዘበን ክትበና ንልምነካ ኣለና። ኩሉ ከም ትገብር ከዓ ንኣምን ኢና እሞ ንመስግን ከምቲ ወድካ ዝመሃረና ኣብ ሰማያት ትነብር ኣቦና ኢልና ክንፅዋዓካ ብቑዓት ግበረና። ኩላትና ብምስጋና ኣብ ሰማያት ትነብር ኣቦና ንብል ሰማያት ትነብር ኣቦና ስምካ ይቀደስ፣ መንግስትካ ትምፃእ፣ ፍቓድካ ከምቲ ኣብ ሰማይ ከምኡ ናብ ምድሪ ይኹን። ንዕለት እንጌራና ሎሚ ይሃበና፣ ንሕናን ዝበደሉና በደሎም ከም ዝሓደግና ኣሎም በደልና ናብ ሰማይ ሕደገልና፣ ኣብ ክፉ ኣድሕነና እምበር ኣብ ፈተና ይተእትወና፣ መንግስትን ሓይልን ክብርን ምስጋናን ዘለዓለም ናትካ ይሞኣሜት። ኦ ቅዱስ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ዝለኪ ኣለኹ። ብሕልና ክድንግል ይኺ ብስጋኻም ድንግል ይኺ ኣደ እግዚኣብሔር ጎይታ ሰራዊት ሰላምታ ንኣኺ ይግባእ። ንስኺ ካብ ኩለና ንስቲ ብርክቲ ይኺ ፍረ ማሕፀንከውን ብሩኽ እዩ። ኦ ፀጋ ዝመልኣ ክፍሰቲ ደስ ይበልኪ። ሓጢኣትና ክሓድገልና ካብ ፍቑር ወድኺ ጎይታናን መድሓኒናን ኢየሱስ ክርስቶስ ምእንታና ምሕረት ለምነልና ኣሜን።